test, I better not text or I'll come off desperate. But if I lay down and I play dead and I stay dead, baby you'll get sick of being the monster. ሰላም ክቡራት ተኸታተልቲ ሲኤም ኤክስትራ ሾው ስፖርት እንኳዕና ናይሎም መደብ ስፖርት ብድሓን መጻእኩም ሎሚ ኣብ ኩዕሶ እግሪ ዝተፈጥሩ ዜናታት ሒዝናልኩም ቀሪብና ኣለና። ሊቨርፑል አንጻር ቦርንማውዝ ኮኸብ ተጻዋታይ ቼሪስ ዓሌታዊ ግእሰት ፈጺሙ ምስ ተባሃለም ደው ኢላ። ሊቨርፑል ኣብ መኽፈት ጸወታ ፕሪምየር ሊግ አንጻር ቦርንማውዝ አንቶኒ ሴሜንኦም ዓሌታዊ ግእሰት ከም ዝተፈጸመ ድሕሪ ምግላጾም ደው ኢሎም እቲ ጸወታ ብዳኛ አንቶኒ ቴይለር ኣብ መፋረቕ ቀዳማይ ዕብረ ደው ኣቢልዎም ሰመንዮም ነቲ ወግዓዊ ነቲ ፍጻሜ ድሕሪ ምፍላጦም ምኽንያት እቲ ምቁራጽ ኣበይ ኣብ ዘይፍለጠሉ እዋን ንሓፂር እዋን ድሕሪ ምድንጋር ወሃቢ ርእይቶ ስካይ ስፖርት ፒተር ድሩሪም ነቲ ምኽንያት ኣረጋጊጾም ሰመንዮም ካብቲ ኣብ ስታንድ ዝነበረ ተዓዛቢ ዓሌታዊ ግእሰት ከም ዝተፈጸመ ሓቢሎም። ፕሪምየር ሊግ ማች ሴንተር አካውንት ኣብ ኤክስ ብዛዕባ ፍጻመ ኣብ ዘርግሑ ጽሑፍም ናይ ሎም ምሸት ጸወታ ክለብ ኩዕሶ እግሪ ሊቨርፑልን ኤኤፍሲ ቦርንማውዝን ኣብ ቀዳማይ ዕብረን ግዚኡ ደው ኢሉ ድሕሪ ምጽናሕም ካብ ተዓዘብቲ ናብ ተጻዋታይ ቦርንማውዝ አንቶኒዮ ሰመንዮ ዝቕንዐ ኣሎ ዝመልኦ ግእሰት ከም ዝተፈጸመ ገሊጹ። እዚ ምስቲ ፕሪምየር ሊግ ሜዳ ዝኽተሎ ጸረ ኣሎ ፕሮቶኮል ዝሰማማዕ እዩ። ሕጂ ኣብ አንፊልድ ዘጋጠመ ፍጻሜ ሙሉእ ብምሉእ ክምርመር እዩ። ንተጻዋታይን ንኽልቲአን ክለባትን ሙሉእ ደገፍና ንቕርብ ዓሌትነት ኣብ ጸወታና ይኹን ኣብ ዝኾነ ቦታ ሕብረተሰብ ቦታ ይብሉን ስታዲየማትና ንኹሉ ዝሓቁፍን ተቐባልን ሃዋሃውን ክኾና ምስ መዳርግቲ ኣካላትን ሰበስልጣንን ክንሰርሕ ክንቅጽል ኢና። ሰመንዮም ብደጋፊ ሊቨርፑል ኣብ ዝሃረመሉ እዋን ኣብ ኣጥቃዓይ ቦታ ዝተተርበየ ሸቶ ክወስድ ኣብ ዝዳለወሉ ዝነበረ ክሊፕ ኣብ ማሕበራዊ መራኸቢታት ተቐልቂሉሎም እተን ክልተ ህሞታት ተኣሳሰራ ዲኤንኣይ ተኣሳሰራን ክሳብ ሕጂ ንጹር ኣይኮነን። ጾወታም ዳግማይ ምስ ተጀመረም ድሕሪ ሒደት ደቃይቕ ሊቨርፑል ብመንገዲ ሂጎ ኤኪቲክም መሪሕነት ክትሕዝ ከላ ንሱ ድማ ኣብ ኮሚኒቲ ሺልድ አንጻር ክሪስታል ፓላስ ዘመዝገባ ሸቶ ሰዒቡ ዘይከምቲ ኣብ ዌምብሊ ዘመዝገቦ ሸቶ እዚ ኣዝዩ ዝያዳ ዕድለኛ ኮይኑ ጆርጅ ፔትሮቪችም ብኣግኡ ብጌጋ መንገዲ ብምጥላቕ ንመዛዘሚ ጸወታ ቀሊል ምግባሩም ንማርኮስ ሰነሲም ዝሃረማ ኩዕሶም ናብ መንገዱ ድሕሪ ምዝምባሉ ፍርቂ ሸቶ ንዕላምኡ ገዲፉ እዚ ዘስካክሕ ተስፋ ዘቑርጽ ህሞትም ድሕሪ ስምዒታዊ ምጅማር መስርሕ አንፊልድ ንዲዮጎ ጆታን ሓዉ አንድሬ ሲልቫን ኣብ እስጳኛ ድሕሪ ሞት እዞም ኣሕዋትም ብሓደጋ መኪና ንፈለማ እዋን ኣብ ዝተኻየደ ውድድር ጸወታ ሊቨርፑል ክብሪ ምስ ሃበት እዩ። ሁጎም ኢኪቲክም ኣብ ናይ መጀመርታ ጸወትኡም ኣብ ፕሪምየር ሊግ ሸቶ ዘመዝግበን ኣሲስት ዝገበረን ፈላማይ ፈረንሳዊ እዩ። ኣብ ውዱእ ጸወታ ሊቨርፑል 4-2 ጎል ኣመዝጊቦም ሊቨርፑል ኣብ 64-76 ኢኪቲክ ኣብ 37 ጋክፖ 49 ፔሳ ኣብ 88 ሳላህ ኣብ 94 ሊቨርፑል ኣብ ተወሳኺ ደቂቕ 2 ሾታት ኣመዝጊባ ጸወታ ክሳብ 97 ደቂቕ ከይዱ ኣብ መወዳእታ ብዓወት ሊቨርፑል ተዛዚሙ። ኤኪቲክ ንፈለማ ግዚኡ ኣብ ፕሪምየር ሊግ ሸቶ መዝጊቡ ንዝተጎድአ ወዲ ጋንትኡም ዲዮጎ ጆታ ድማ ወፊዋ። ሊቨርፑል ኣብ ሓጋይ ዝፈረመ ሁጎ ኢኪቲክም ኣብ ናይ መጀመርታ ጸወቱ ኣብ ፕሪምየር ሊግ ቅጽበታዊ ጽልዋ ብምፍጣር ድሕሪት መርበብ ብምርካብን ሓዳስ ጋንቱ ኣብ ሊቨርፑል አንጻር መጋጥምታ ከተውሕዝ ሓጊዝዋ። እዚ ድማ ካብታ ቀዲሞ ኣብ ኮሚኒቲ ሺልድ ዘመዝገቦ ዓወት ዝስዕብ ኮይኑ እዚ መንእሰይ ኣጥቃዓይ እውን ሸቶ ብምዝጋብ ኣብ አንፊልድ ንጸወቱ ተስፋ ዘለዎ ጅማሮ ምዃኑ ዘመልክት እዩ። እታ ሸቶም ኢኪቲክ ቅሳኑኡን ክሊኒካዊ ምዝዛሙን ኣርእዩም ንኩዕሶን መጋጥምታ ሓላዊ ውልዳት ሓሊፉ ብምስላፍም ካብኡምና ደገፍቲ ሊቨርፑል ጽቡቕ መልሲ ረኪቦም ድሕሪ ዝመጥቃዕቲም እዚ ፈረንሳዊ ጥቃዓይ ንሓፂር እዋን ሸትኡ ነቲ ብሰንኪ ማህረምቲ ካብ ጸወታ ወጻኢ ጸንሐ መጉዳእቲ ወዲ ጋንትኡም ዲዮጎ ጆታ ወፊዩ። ምልክት ኤኪቲክም ኣብ ውሽጢ እታ ጋንታ ዘሎ ሓያል ምሕዝነት ዘጉልሕን ንብጾቱ ኣጥቃዕቲ ዘለዎ ኣኽብሮትን ዘጉልሕን እዩ። ድሕርቲ ጸወታ ኣብ ዝሃቦ መግለጺ ኤኪቲክ ኣብ ናይ መጀመርታ ጸወታ ኣብ ፕሪምየር ሊግ ሸቶ ምዝጋብ ሕልሚ እዩ። እዛ ሸቶ ንጆታ ክውፍያ ደሊ ኣዝዩ ዘገርም ተጻዋታይን ብሉጽ ወዲ ጋንታይን እዩ። ኣብ ቀረባ ግዜ ክሓዊ ተስፋ ገብር ምእንቲ ብሓባር ንዓወት ምድፋእ ክንቅጽል። ኣሰልጣኒ ዮርጎን ክሎፕ ንቅጽበታዊ ጽልዋ ኢኪቲክ ብምንኣድ ሁጎም ኣብታ ጋንታ ብዘደንቕ መንገዲ ተዋሂድ እዩ ምንቅስቓሱ ብልሓቱን ኣብ ቅድሚ ሸቶ ዘለዎ ህድኣትን ብሉጽ እዩ። ኣብ ክልቲኡ ጸወታታት ኮሚኒቲ ሺልድ ሸቶ ብምዝጋብን ሕጂ ድማ ኣብ ሊግ ንፈለማ ግዜ ጻወት ጸወታን ናብ ሊቨርፑል ዘምጽኡ ዓይነታት ተሓሳስባን ተውህቦን ዘርኢ ክብል ገሊጹ።
ደገፍትን ምሁራትን ብማዕረነታ መጀመርታ ብርክቶ ኤክቲክ ብምንኣድም ኣብ ስርዓተ ምጥቃዕ ክሎፕ ብቁጡፍ ናይ ምቕማጥ ዓቕሞም ንዝመጽእ ዓመተ ስፖርት ጽቡቕ ምልከት ምዃኑ ኣመልኪቶም እዚ መንእሰይ ኣጥቃዓይ ንቕድሚት መስመር ሊቨርፑል ዕንቀ ዝውስኸሉ ጥራይ ዘይኮነስም ከም በዓል ጆታ ዝኣመሰሉ ወሳንቲ ጥቃዕቲ ንግዚኡ ብዘይምህላኦም ንዝተጨነቑ ደገፍቲ መረጋገፂ ዝህብ እዩ ሕጂ ሊቨርፑል ትኩረታ ናብ ዝመጽእ ጾታታት ተቐይራላ ብተስፋት ከዓይ ኣብ ቅዲ ጾታን ርእሰ ተኣማንነታን ተደፊዓም ኤኪቲክ ንፈለማ እዋን ዘመዝግቦ ሸቶታትን ኣብ ፕሪምየር ሊግ ከም ስሩዕ ኣመዝጋቢ ሸቶ ኮይኑ ነብሱ ክምስረትን ቀያሕቲ ኣብ ኩሉ ግንባራትን ክወዳደራ ክሕግዛን ተስፋ ዘለዎ ዓመተ ስፖርት መበገስ ክኸውን ትጽቢት ይግበር ዓመተ ስፖርት ፕሪምየር ሊግ እናተጓዓዘ ምስከደም ኩሉ ዓይንታ ኣብ ልዕሊ ኤኪቲክ ጸኒሑ ድሮ ብቕዓቱን ቁራጽነቱን ኣብ ርእስታት ዜና ኮይኑ ዘሎ ኤኪቲክም ኣብ ዝለዓለ ደረጃ ለውጥ ከምጽእ ዝኽእል ተውቦ ምዃኑ ዘረጋግጽ እዩ ኣብዚ ሰዓት ኣብ ዝካየድ ዘሎ ጾታ ሊቨርፑል ቦርንማውዝ ኤኪቲክም ሸቶ ኣብ 67 ደቂቃ መዝጊቡ ይርከብ ጋክፖ ከኣም ኣብ 49 ደቂቃ መዝጊቡ መሪሕነት 2 ባዶ ይቕጽል ኣሎ ማንቸስተር ዩናይትድ ንካርሎስ ባሌባን ተደኣምሊጥዋ ኣቓልቦኣ ናብ ሓለቓ ጋንታ ስፖርቲን ሞርተን ሁጁልማንድ ከተቕንዓ ነዚ ዴንማርካዊ ካፋሊ 50 ሚልዮን ፓውንድ ክትበድሉ ትኾይናላ ኣሞሪም ድማ ድሕሪ ባሌባ ዝበለጸ ኣማራፂ ምዃኑ ይቖጽሮም ጂሚ ካራገር ኣሌክሳንደር ኢሳቅ ኣብ ዝክራማት ናብታ ክለብ እንተተጸንቢሩ 79 ሚልዮን ፓውንድ ንሊቨርፑል ንምፍራም ስጋት ከም ዘለዎ ተኣሚኑ ጂሚ ካራገር ቀያሕትን ኣሌክሳንደር ኢሳቅ ብምስዓብም ኣብ መጻኢ ሓደ ካብቶም ክቡራት ተጻወትቲ ሊቨርፑል ኣብ ክራማት ስክፍታታት ኣስሚዑ ሊቨርፑል ኣብ ዝክራማት ዓብ ወጻኢታት ኣካይዳ ድሮ ኣብ ልዕሊ ከም በዓል ፍሎሪያን ዊርትዝም ሚሎስ ከርከዝን ጀረሚ ፍሪፒሞንግን 321 ሚልዮን ፓውንድ ኣውፅያ ድሮም ሓደ ንኢሳቅ ዝቐርበሉ ጨረታውን ተነጺጉሎም ኒውካስል ንኾኸባ ካብ 100 ሚልዮን ፓውንድ ላዕሊ ክኸውን ዘለዎ ዕድመ ቅድሚ ምእንጋዳም በዓላት ከዓይ ከተፈርም ትጽበላ ኢሳቅ ብወገኑ ናብ ቀያሕትን ምስጋር ንምድፋእ ነብሱ ንምምራጽ ከም ዘይቀርብ ገይርዋ ኣሎም ሊቨርፑል ድማ ድሒራ ኣብ መስኮት ንምፍራም ዳግማይ ክትነፍሕ ትጽቢት ይግበር ንሱ ግን ኣብ ዝክራማት ሊቨርፑል ዘፈርሞ ካልኣያት ከዓይ ክኸውን እዩ ሁጎ ኤኪቲካ ቀዲሙ ናይዚ መስኮት ብ79 ሚልዮን ፓውንድ ዝኣተወ ኮይኖም ኣብዚ እዋን እዚ ቀዳማይ ምርጫ ቁጽሪ 9 ኮይኑሎም ኢሳቅ እንተተጸንቢሩ ክሕዞ ዝኽእል ቦታ እዩ እዚ ብመሰረት ካራገር ስክፍታ እዩ ሊቨርፑል ንኤኪቲክ ዓብ ወጻኢታት ትገብራላ ምናልባት ግን ኣብታ ዝበለጸት ጋንታኣም ቦታ ከይህልዎ ይኽእል እዩ እንተኾነ ግን ውዕል ኢሳቅ ብተመሳሳሊ መንገዲ እንተረኺባቶ ሚኬል ኣርቴታ ኣብ ሓደ ፈራሚ ዝደልዮ ኣዝዩ ኣገዳሲ ባህሪ ይካፈል ከም እውን ኣብ መቐየሪ ክዳን ኣርሰናል ጀል ክገብሮም ዘለዎ ክልተ ተጻወትቲ ሚኬል ኣርቴታ ኣብ ዝውውር ሸቶ ዝደልዮ ወሳኒ ባህርን ዝኾነ ሓድሽ ፈራሚ ኣብ መቐየሪ ክዳውንቲ ኣርሰናል ክገጥሞ ዘለዎ ክልተ ተጻወትን ኣቃሊዑ ንልዕሊ 20 ዓመታት ንዋንጫ ፕሪምየር ሊግ ጸቤቶ ምጽባይ ምዛምን ኣብ ዝቕጽለሉ ዘሎ እዋን ጋነርስም ኣብ ዝሓለፈ ዓመታት ብርክት ዝበሉ ላዕለዎት ተጻወትቲ ኣመዝጊባያ ቅድሚ 2 ዓመት ንኣካፋሊ እንግሊዝ ደክላን ራይስ ብ105 ሚልዮን ፓውንድ ውዕል ሒዘንኦም ኣብ ተመሳሳሊ መስኮት ዝውውር ንመቀናቕንተዋት ከዓይ ቸልሲ ካይ ሃቨርትስ ልዕሊ 60 ሚልዮን ፓውንድ ኣውፅኣቶም ከምኡ እውን ዓብ ወጻኢታት ክለብ ኣብ ዝክራማት ብርግጽ ደው ኣይበለን ብፍላይ ኣርቴታ ንጋንቱ ብማርቲን ዙብመንዲ ካብ ሪያል ሶሴዳድ ኖኒ ማዱከ ካብ ቸልሲን ኣዝዩ ተደላኢ ቪክቶር ጂዮከርስን ኣደልዲሉ መደብና ክሳዕ መወዳእታ ብምክታልኩም ደጊምና እንዳመስገና ኣብ ዝቕጽል ቪዲዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎም ዘዳልናዮ ትሕዝቶ ኣብ ዝነዛዝም ሰላም